ዝተፈላለየ ሕብርታት መሪጾም ብውሕልነት ሓዊሶም ብምውህሃድ ብራሾም ዓጢጦም ኣብ ሓደ ጸፊሕ ነገር ዓይኒ ዝስሕብ ህያው ነገር ይሰርሑ። ካብ ዝተፈላለየ ሕብርታት ከኣ ዝተፈላለየ ትርጉምን መግለጽን ዘለዎ ድንቂ ጥበብ ዝሓለፎ ዓቢ ነገር ይፈጥሩ። ብዕምቆት እንተፈቲሽካዮም ሸውሃት መንፈስካ መሊኦም ኣብ ጫፍ ደረት ስምዒት ብዘይ ጃንጥላ ከተንሳፍፍ ይገብሩኻ። ካብ ቅድን ሜላን ኣሰኣእላ ጀሚርካ ክሳብቲ ብፈጣን ተሽከርካሪት እውን ክብጻሕ ዘይከኣል ዓሚቕ መልእኽቶም ተቐዲሑ ዘይውዳእ ጽባቐ ኣለዎም። ቅብኣ ብደገ ክትዕዘቦ ጽቡቕ ምውህሃድ ናይ ሕብሪ ወይ ጽቡቕ ስእሊ ጥራይ ኣይኮነን። ኪኖዚ ዝኸይድ መግለጽን ትርጉምን ኣለዎ። ቅብኣ ኣንጻር ዝኾኑ ስምዒታት ኣብ ሓደ ኣርዑት ዝጠምር ክፋል ጥበብ እዩ። ክትስሕቕ፣ ክትበኪ፣ ክትሕጎስ፣ ክትሓዝን፣ ከተድንቕን ካልእን ዝገብር ዛንታ ኣብ ውሽጡ ዝሓዘ እዩ። ቅብኣ ኣብ ውቅያኖስ ጥበብ ጥሒልካ ከተስተማቕሮ እንተፈቲንካ፣ ዕምቆቱ፣ ስፍሓቱ ከምቲ ሰማይ ደረት ኣልቦ እዩ። ኩሎም ህዋሳትካ ብዕምቆት ናብ ቅብኣ ልኢኽካ ብዕምቆት ከተስተማቕር፣ ከተስተንትን፣ ክትሓስብ እንተኽኢልካ፣ መንፈሳዊ ዕግበት ይስምዓካ። ብፍላይ ነቶም ብልሳንካ ክትብሎምን ክትገልጾምን ዘይትኽእል ክልተ ጫፍ ኣንጻር ስምዒታት ኣብ ሓደ ጠሚሩ ክብልን ክገልጽን ዝኽእል እዩ። ቅብኣ ብዝተፈላለየ ሰብ ዝተፈላለየ መግለጺ ክወሃቦ ይኽእል እዩ። እቲ ዝውቱርን ኩሉ ሰብ ዝሰማማዓሉን ግን ብኸምዚ ክግለጽ ይከኣል። ቅብኣ ማለት ብሕብራውያን ሕንጻጻት ኣብ ሓደ ጸፊሕ ነገር ዝስራሕ ዛንታ ወይ ሕብርታትን ናይ ቅብኣ ባእታታትን ኣማሊኡ ኣብ ሓደ ጸፊሕ ነገር ዝዓልብ ጥበብ እዩ። ሓሳባት፣ ስነ ሓሳብ፣ ፍልስፍና፣ ኣነባብራን ካልእን ናይ ሓደ ሕብረተሰብ ዘጠቓልል እዩ። ቅድሚ ምምጻእ ሪናይሳንስ ወይ ዘመነ ተሃድሶ ኣብ ስልጣነታት ኣብ ከውሒ ዕንጸይቲ ዝተፈላለዩ ስርሓት ካይላ ምስልታት ይውቀር ነይሩ። ናይ ቅብኣ መልክዕ ዝሓዘሉ ግን ኣብ እዋን ሪናይሳንስ ማለት ዘመነ ተሃድሶ ኣብ ኢጣልያ እዩ። ኣብዚ ግዜ እዚ ኸኣ ካልእ መወከሲ ስለ ዘይነበረ ካብ መጽሓፍ ቅዱስ ዘንበብዎ እዮም ናብ ስእሊ ወይ ቅብኣ ዝቕይርዎ ነይሮም። ኣብቲ እዋንቲ ዋላ እኳ ብዙሓት ቀባእቲ እንተነበሩ፣ እቶም ኣብቲ ግዜ እቲ ዝነበሩ ህቡባት ነቲ ዘመን ከም ዝዝከር ዝገበሩ ግን በዓል ሊዮናርዶ ዳቪንቺ፣ ሚካኤል ኣንጀሎ፣ ራፋኤል ሳንቸዝ እዮም። ብድሕሪ እዚ ሞደርን ኣርት ዝበሃል መጺኡ። እዚ ሞደርን ኣርት ዝበሃል ካብ 1860 ክሳብ 1970 ዝነበረ ዓይነት ጥበብ እዩ። ሞደርን ኣርት ዝኾነ ዓይነት ቅብኣ፣ ፍሉይ ቅዲ፣ ፍልስፍና፣ ሓሳባት፣ መሳርሒ፣ ሕብሪ ክህልዎ ኣለዎ ዝብል እዩ። ኣብ ውሽጢ ሞደርን ኣርት ኸኣ ዝተፈላለዩ ጨንፈራት ከም ሪያሊዝም፣ ኣብስትራክት ኢምፕሬሽኒዝም፣ ኣብስትራክት ኤክስፕሬሽኒዝም፣ ፖስት ኢምፕሬሽኒዝም፣ ፊዩቢዝም፣ ፖይንትሊዝም፣ ኩቢዝም፣ ሹራሊዝም ዝበሃሉ ክፋላት ናይ ቅብኣ መጺኦም። ዓይነታት ቅብኣ ዝተፈላለዩ እዮም። ንኹሎም ምጥቃስ ስለ ዘይከኣል ግን ገለ ካብቶም ኣብ ሃገርናን ከባቢናን ኣህጉርናን ግኑናትን ልሙዳትን ዝኾኑ ዓይነታት ቅብኣ ንመረድኢ ክልተ ክንጠቅስ። እዞም ክልተ ኸኣ ሪያሊዝምን ኣብስትራክትን እዮም። ሪያሊዝም ኣብ 1850 ኣብ ፈረንሳ ዝጀመረ ዓይነት ቅብኣ እዩ። እዚ ዓይነት ቅብኣ ኣብ ዝርዝር ናይ ላንድ ፎርም፣ ፐርስፐክቲቭ፣ ላይት፣ ከለር ዝግደስ ቅብኣ እዩ። ላይፍ ፎርም ማለት ማሕበራዊ ናብራ፣ ባህልን ልምድን ናይቲ ዘለኻዮ ሕብረተሰብ ዝውክል እዩ። ፐርስፐክቲቭ ማለት ናይ ዓይኒ ሚዛን፣ ቅርጺ መሬት፣ መልክዓ ባሕሪ፣ መልክዕ ከተማታት፣ ጎቦታት፣ ሰባት፣ ካልእን ዘጠቓልል እዩ። ኣብ ብርሃንን ሕብርን እውን ዝርዝር ወይ ዕምቆት ክህልዎ ኣለዎ ዝብል እዩ። በንጻሩ ኣብስትራክት ዝበሃል ቅብኣ ሓደ ብንጹር እንታይ ምዃኑ ንኹሉ ሰብ ዘይረአ ትሕዝቶ ዘለዎ ኮይኑ፣ ቅርጺ፣ ሕንጻጽ፣ መልክዕ፣ ሕብሪ ዝሓዘለ እዩ። እዚ ዓይነት ቅብኣ ከምቲ ስሙ እውን ዝሕብሮ ንተዓዛቢ ዘይጭበጥ ነገር ማለት እዩ። ኣብዚ ዓይነት ቅብኣ እዚ ዝረአ ነገር የለን። እቶም ቅርጺ፣ ሕንጻጽ፣ መልክዕ፣ ሕብሪ ግን ጎሊሖም ኣለዉ። ብዘይካዚ ኤክስፕሬሽኒዝም ማለት ዝተሰማዓካ ምግላጽ፣ ኢምፕሬሽኒዝም ማለት ዝመሰጠካ ነገር ምቕባእ ኣለዉ። ኢምፕሬሽኒዝም ግን ዝተጋነነ ዓቐን ብርሃን ኣለዎ። ኣብ ቅብኣ ክልተ ዓይነት ባእታታት እዮም ዘለዉ። ንሳቶም ከኣ ድሩቓትን ጥሉላትን ይበሃሉ። ጥሉላት ዝበሃሉ ብማይ ወይ ቅብኣት ዝብጽበጹ ዓይነት ቅዲ ቅብኣ እዮም። ጥሉላት ኢልና እንጽውዖም ዋተር ከለር፣ ኣክለሪክ፣ ኦይል ከለር እዮም። ኣብዚኦም እንጥቀመሉ ኩሉ ዓይነት መሳርሒታት ግን ዝተፈላለየ እዩ። በንጻሩ ድሩቓት ዝበሃሉ ባእታታት ከኣ ርሳስ፣ ቻርኮል፣ ድራይ ፓስል፣ ኦይል ፓስል፣ ፈሓም፣ ፒሮ እዮም። እዚኣቶም ከኣ ቅድታት ኮይኖም ነቲ ደሊኻዮ ዘለኻ ስራሕ ኣብ ምፍጻም ይሕግዙኻ። እምበኣርከስ ዝኸበርኩም ተኸታተልቲ፣ ንሕጂ እምበኣር ሓደ ቅብኣ ካብ መጀመርታ ክሳብ መወዳእታ ዝሓልፎ መስርሕ ናባኹም ከነብሎ ኢና እሞ ናብ ምሉእ ትሕዝትኡ ከነስግረኩም። ሕጂ እንታይ ክንገብር ኢና? እታ ቀሪበያ ዘለኹ ስእሊ ናይ ኣብ ሓንቲ ገጽሲ ክልተ ኣዋልድ ፌስ ኢኻ ትርኢ፣ ክልተ ፌስ ኢኻ ትርኢ። እቲ ዓይነት ቅዲ ሰሚ ኣብስትራክት ንብሎ። ሕጂ ፊገራቲቭ ነገር ዝረአ ነገር ኣለዎ፣ ግን እንታይ ምዃኑ እቲ ሚኒንግ ናቱ ግን ኣይትፈልጦን ኢኻ ማለት እዩ። ሕጂ እታ ስእሊ በብቐስ ክንሪኣ እንዲና። ኩሉ ግዜ ኣነ እንታይ ይገብር ክጥቀም ከለኹ፣ እዚ እቲ ካንቫስ ኢልና ንጽውዖ ኢና መብዛሕትኡ ግዜ ማለት እዩ። ጨርቂ ብተጠቂመሉ ዘለኹ ድማ እዚ ሜክሲካን ጀት ዝበሃል ዓይነት ጨርቂ እየ ተጠቂመ ዘለኹ። እዛ ፍሬም 90 ብ75 ሳይዝ ዘለዋ ፍሬም እዩ። ሕጂ እቲ ዝተሓተ ፍሬም ናተይ እዚ እዩ ማለት እዩ ዝጥቀመሉ። እቲ ዝለዓለ ድማ ሜትሮ 50 ሜትሮ 50 ፍሬም እጥቀም። ኩሉ ግዜ እቲ ዝጥቀመሉ መሳርሒታት ድማ ካብ ዜሮ፣ እቲ ቁጽሪ ናይ ብራሽ ኢና ንዛረብ ዘለና ሕጂ፣ ካብ 0፣ 2፣ 3 እንዳበለ ስጋብ 50 ሚሊሜተር ዘለዎ ግፍሒ፣ ልክዕ ክንድዚ ዝኸውን ማለት እዩ እዚ ግፍሒ፣ ወላ ካብዚ ንላዕሊ ኣሎ፣ እተን ናይ ላስት ዝጥቀመለን ማለት እዩ። ሕጂ ኩሉ ግዜ ኣነ እንታይ እየ ዝገብር፣ ቅድሚ ስእሊ ምጅማረይ ባክግራውንድ እየ መጀመርታ ዝውድኦ። ሕጂ እታ ኢልናያ ዘለና ሰሚ ኣብስትራክት ናይ እተን ኣዋልድ፣ እቲ ነፍሰን፣ እቲ ነፍሲ ሓደ እንድዩ፣ እቲ ኣካላት ግን ኣብ ሓንቲ ገጽ ክልተ ነገር። ሕጂ ካብ ምንታይ እቲ ሓሳባት ኣምጺኻዮ ተልካኒ፣ መብዛሕትኡ ሰብ ኣብ ጠባዩ እንድሕር ሪኢኻዮ እንታይ ይኸውን መስለካ? ክልተ ይጸንሓካ። ሕጂ ንዕኡ ንምግላጽ ኢለ ዝገበርክዎ። እታ ሓንቲ ሕጂ ናብዚኣ ክትጥምት፣ እታ ሓንቲ ኸኣ ናብዚ ፊትና እያ ክትጥምት። ኣብ ሓንቲ ገጽሲ ክልተ ዓይኒ ፍልልይ ክንገብር ኢና። ዝጥቀመሉ ዓይነት ሕብርታት ኣክለሪክ እዩ። ጸሊም፣ ቀይሕ፣ ብጫ፣ ፐርፕል፣ ሊላ፣ ጻዕዳ ድማ ኣውፂአ ኣለኹ ማለት እዩ። በዚአን ሕብርታት ሚክስ ጌርና ቀሚምና ነዛ ንብለን ዘለና ኣዋልድ ክንስእለን ኢና ማለት እዩ። ሕጂ እዚ ዝገብሮ ዘለኹ ስኬች እኒ ክጅምር ፔይንት ኦን ፔይንት ይበሃል። ብፔይንት፣ ብሕብሪ ጀሚርካስ ብሕብሪ ትገብሮ ማለት እዩ። እንተ ደልየ ድማ ካብዚ ዘሎ ሚክስድ ማተርያል ሕጂ ክጥቀም እንድየ። ፓስል ኣለና፣ ኦይል ፓስል፣ ሶሪ፣ እዚ ኦይል ፓስል ኢልና ንጽውዖ ቅብኣት ዘለዎ ማለት እዩ። እዚ ድራይ ፓስል ኢልና ንጽውዖ ዝተፈላለየ ሕብርታት ኣለዎ። ቾክ፣ ከምዚ ናይ መምሃራን ቾክ ዓይነት እዩ። በዚአን ጌርና ኸኣ ኣብ ላስት ክንገብራ ኢና ማለት እዩ። እዚአን እተን ማተርያል ሕጂ ክንጅምር ኢና። ሕጂ ፐርፕል ገይረ፣ እቲ ፔይንት ኦን ፔይንት ዝበሃል፣ ቁሩብ ጸሊም እንዳሓወስኩ ዳርክ ንክኾነለይ። ሕጂ ንምንታይ እየ ፐርፕል ዝጥቀም ዘለኹ? ደሓር ካልእ ሕብሪ ኣብ ልዕሊኡ ክገብሮ ከለኹ፣ ምኽንያቱ ዝበዝሐ ኤርያ ጸሊምን ፐርፕልን ስለ ዝኾነ፣ ሕጂ ዳርክ ንክኾነለይ። እዚኣ ንምንታይ እያ እንድሕር ኢልና፣ ከም መብዛሕትኡ ግዜ ናብ ውራይ ክኸዳ ከለዋ ዝኽደኖ ቆቢዕ ክህሉ፣ ብፍላይ ለንቅነሲ ምሽ ቆቢዕ ኣሎ ገለ ኣሎ። ሕጂ ካብቲ ንቡርሲ ዲስቶርት ትገብሮ ነቲ ቆቢዕ ወይ ክራውን ክኸውን ይኽእል፣ ዝኾነ መመላኻኽዒ ነገር ዝጥቀማሉ ሰን ማለት እዩ። ሕጂ እንታይ ይገብር ኣለኹ? ነተን ኦሬንጅ፣ ሬድ ኦሬንጅ ዘድልያኒ ፓርት እንዳለኸኹ ከይድ ኣለኹ። እዚኣ ካብ ምንታይ እያ መፅያ እንድሕር ኢልካ፣ መብዛሕትኡ ግዜ ሕጂ ዝጥቀመለን ኣዋልድ ወይ ኣንስቲ እየ ዝጥቀም መብዛሕትኡ ኣብ ስእልታተይ። ሕጂ ንኸመይ እዩ ከምኡ ኮይኑ እንተኢሉ፣ ሓንሳብ ከምዚ ጽን ኢልካ ምስ ነብስኻ ክትዛረብ ከለኻ፣ ሜይቢ ምስ ቀረባኻ ንዓኻ ዝኾነስ ምስ ኣዴና ስለ ዝዓበና፣ ሜይቢ ሕጂ እቲ ኢንስፓይሬሽን ናይ ደቂ ኣንስትዮ ምስኣል ካብኡ ይብገስ ማለት እዩ። ሕጂ ናብ ፐርፕል ክንከይድ ኢና። እዛ ላይት ፐርፕል ንኸምኡ እየ መሪፀያ፣ ገላፅነት ንኽትህሉ። ሕጂ እንታይ ኣሎ፣ ኩሉ ግዜ ኣብ ሲሚ ኣብስትራክት ወይ እዚ ኣብስትራክት ክትገብር ከለኻ፣ ብፍላይ እዚ ኮንሰፕቹዋል ነገር፣ ነቲ ሰብ ወይ ብሕብሪ ወይ በቲ ቅርፂ ኣቀማምጣ ኣትሊስት ምሳኻ ከዕልል ክኽእል ኣለዎ። ሕጂ ብዚ መብዛሕትኡ ብሕብሪ ጌርካ ነቲ ስምዒታት ወይ ነቲ ትደልዮ ዘለኻ መልእኽቲ ከተመሓላልፍ ትኽእል ኢኻ። ሕጂ ናብ ጻዕዳ ክንከይድ ኢና። ብራሽ ቀይረ ኣለኹ፣ ናምበር 11 ቀይረ ኣለኹ ማለት እዩ። ሕጂ ንምንታይ እቲ ቦታ ዝልከ ትሮቦ ገጅፍ ስለ ዘይኮነ ንኸየብለለይ ኢለ። ሕጂ ናብ ካልእ ሕብሪ ክንከይድ ኢና፣ ናብ ዳርክ ክንከይድ ኢና፣ ጸሊም ማለት እዩ። ሕጂ ነተን መንኮብ መንኮብ ከም ሌዘር ዓይነት ክዳን ነተን መንኮብ መንኮብ ኢና ሕጂ ክንለኪ ማለት እዩ፣ ዳርክ ክንገብር ኢና። ሕጂ ጸሊም ሕብሪ ይጠምዕ ኣለኹ። ኦኬ፣ ሕጂ ጸሊም ክንገብር ኢና። ሕጂ ፐርፕል ገይረ ሲምቦል ናይ ሞልጎን እቲ ክዳን ዝኸውን ይገብር ኣለኹ ማለት እዩ። ሕጂ ናብ ጸሊም ክንከይድ ኢና። እዚ ሕጂ ነቲ ጃኬት ንኽውክለልና ወይ ነቲ ሓሲብናዮ ዘለና ክዳን ማለት እዩ። ሕጂ ዝጥቀመሉ ዘለኹ ኣክለሪክ ምሽ ኢልናያ ነርና። ሕጂ ኣክለሪክ ብኣክለሪኩ ሕጂ ትራንስፓረንት ኣክለሪክ ኣሎ፣ ፉል ዝሽፍነልካ ኣክለሪክ ኣሎ። ሕጂ ነቲ ግሪን ብድሕሪ ዘሎ ሞር ክሽፈን ተዘይደሊኻዮ ቁሩብ ክረአ እንድሕር ደልዩ ኮይንካ ትራንስፓረንት እጥቀም ኣለኹ። ብላክ ከሎሲ ትራንስፓረንት ሙሉእ ዝሽፍን ኣይኮነን። ኣስዋይ ረቐቕ ኢሉ ክንሪኦ ከለና ሕጂ ቀልጢፉ ሽፍን የብሎ ረቐቕ ዝብል ሕጂ እቲ ትራንስፓረንት ንብሎ ከለር ስለ ዝኾነ እዩ። ሕጂ እዚ ሙቭመንት እዚ እንታይ እዩ ድብል፣ ብራሽ ክትስእል ከለኻ ወይ ክትለኪ ከለኻ፣ እቲ ሙቭመንት ናይ ብራሽ ናትካስ ላይክ ዳንሲንግ ዌቭ ክትገብሮ ኣለካ፣ ዳርጋ ክትስዕስዕ ኣለካ ምስ ብራሽካ እዩ ድብል። ሕጂ እንታይ ኢልና ኣለና? እታ ብጀካ ቀይሕን ብጫን ፐርፕልን እዛ ሊላ ጸሊም ተጠቂመሉ ዘለኹ ኣክለሪክ ትራንስፓረንት ኣክለሪክ ይኸውን ማለት እዩ። That's why ነቲ ድደልዮ ሕብሪ ብባክግራውንድ ዘሎ ብዙሕ ክሽፈን ስለ ዘይደልዮ ክረአየለይ ስለ ዝደሊ ነዚ ተጠቂመ ኣለኹ ማለት እዩ። እዚአን ሕጂ ጻዕዳ ክንገብረለን ናቱ ኮምፕሊሜንት ስለ ዝኾነ ሞኖክሮም ውፅእ ንኽብለልና ማለት እዩ። ሰማያዊ ሕብሪ ክነምጽእ ኢና። ሕጂ ክነቃምም ኢና። ቀጠልያ ንምስራሕ ሰማያውን ብጫን ኣብ ንሕውሰሉ ቀጠልያ ነምጽእ ማለት እዩ። ኦኬ፣ ሕጂ ብጫን ሰማያውን ኣቃሚምና ግሪን ነምጽእ ኣለና። ሕጂ እዚ ባክግራውንድ ዳርክ ስለ ዘሎ ኣነ እንታይ ክገብር እየ? ብርህ ንኽብለለይ ብጫ ዝበዝሓ ግሪን ገይረ ቀጠልያ ጻዕዳ ክሕውሰላ እየ። ሕጂ ክለኸየን እየ። ሕጂ እንድሕር ርኢናያ እዛ ግሪን እዚኣ ሞር ጻዕዳ ሕዋስ ዘለዋ ማለት እዩ። ሕጂ ስቲል ኣብ ሞልጎም ኣለና። ናብ ምውዳእና ገጽና ኢና። እተን ዲቴይል ኢና ንኣትወን ዘለና ሕጂ፣ እተን ሕንጻጻት መልክዑ እንዳተሓዝናዮ፣ መስርዑ እንዳተሓዝናዮ ንኸይድ ኣለና። ሕጂ ኣብ ሞልጎም ጸኒሕና ኣለና። ሕጂ ናብ ጸሊም ስለ ዝኸይድ፣ ምኽንያቱ ኣውትላይን ክነውጽእ ኢና። ንምንታይ እሱ ዝጠቕመና ኸኣ፣ ኣብ መንጎ እቲ ባክግራውንድን ኣብ መንጎ እታ ዝስእላ ዘለኹ ሳብጀክት ማተርን ሲ ጎሊሑ ንኽወጸለይ፣ ንኽፈላለየለይ ኢለ እየ ዝገብሮ እዩ። ሕጂ ብራሽ ክንቅይር ኢና። ቁጽሪ 12 ብራሽ ክንከይድ ኢና። ላይን እናውጻና ንኸይድ ኣለና፣ ኣውትላይን። ሕጂ እዚ ላይን እንታይ ይጠቕመና? ነቲ ንስእሎ ዘለና ጂኦሜትሪክ ነገር ወይ ዝኾነ ኣርት ኣብ መንጎ ባክግራውንድ፣ ኣብ መንጎ እቲ ንስእሎ ዘለና ኣጉሊሑ ወይ ፈልዩ ንኸውፀልና ማለት እዩ። ላይን ንገብር ኣለና ስቲል ነቶም ፎርም ነውፅእ ኣለና ማለት እዩ። ሕጂ ነተን ፎርም፣ ነተን መልክዕ ወይ ነተን ቅርፂ እንዳውፃናየን ንኸይድ ኣለና። ነፂሩ ንኽረኣየልና ኢና ንገብሮ ዘለና። ናብ ምውዳእና ኢና።